በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ሰላም ስድራ ልዑል እግዚአብሔር ደቂ እመብርሃን ከመይ ውዕልኩም ከመይ ሓዲርኩም እስካብ ሰዓት እዚ እስካብ ዘሪኣ እዚኻ ከመይ ፀኒሕኩም ኣሜን። እቲ ህያው ዝኾነ ቅዱስ እግዚአብሔር ኣምላኽና በደልና ሓጢኣትና ኣበሳና ከይተመልከተ እስካብ ሰዓት እዚ እስካብ ዘሪኣ ዘፅንሐና ክብርን ምስጋናን ንዑ ይኹን ኣሜን ኣሜን። ወዳት ምስገን ካሕፊ ወዳ ዘይትፍለ ኣዲኡ ኣዴና ቅድስተ ቅዱሳን ቅድስቲ ድንግል ማርያም ምልእተ ጸጋ ምልእተ ክብሪ ምልእተ ውዳሴ ጸሎታ በረከታ ኣማላነታ ምሕረት ፍቅሪ ወዳ ምስ ኩልና ህዝበ ክርስቲያን ይኹን ኣሜን ኣሜን። ናይ ንስሐ መዝሙር በመንግስትኻ ዝብል ብስም ስላሴ ኣሚነ ብእመቤታችን ድንግል ማርያም ተማሕፂነ ክዝምር እየ። ሓቢርና ንዘምር። በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ካብ ሑፃ ባሕሪ ይበፅሕ ሓጢአተይ ቋሒለ ክትምት ኣይክእልን ንሰማይ ኣይዝርዘርን እዩ ብዙሕ እዩ በደለይ መቃልሲ ኢነ ከቢድ ንፀረይ ንስሓ ዝሰርዕኻ ኣይኮነን ንጻድቕ ንዘይበደልኻ ንኣብርሃም ንይስሓቅ ንያዕቆብ ንሙሴ ኣይኮነን ንኢዮብ ንዓይ ንዓት እዩ ንዓይ ንድኹም ሰብ ብመንግስትኻ ዘክረኒ ጎይታ ክትመጽእ ከለኻ ብዘፍርሕ ግርማ ክትመጽእ ከለኻ ዘክረኒ ኢኻ ዕርቃነይ ተሪፈ ተገፊፉ ጸጋይ ቅድመኻ ዶ ክብል ኣይክእልን ብብርከይ እኖይ ብሓጢአት ጠኒሳ ወሊዳትኒ ጎይታይ ንሓጥ ሰብ ኣሕሊፍካ ይትሃበኒ ቀኑዕ ኣለኻ ኣምላክ ክትቐስሐኒ ቀኑዕ ኣለኻ ክትግስጸኒ ብመንግስትኻ ዘክረኒ ጎይታ ክትመጽእ ከለኻ ብዘፍርሕ ግርማ ክትመጽእ ከለኻ ዘክረኒ ኢኻ ግብሪ ዘይብለይ ቃልካ ተዛራቢ ኣብ መድረኽ ደው ኢለ ወንጌልካ መሃሪ ዘማር ወዳሲ ምቕረቢ ቅዳሳይ ኣብቲ ቅዱስ ቤትካ ማሌትካ ቀዋማይ ግብሪ ዘይብለይ ደንዳንዩ ልበይ ገብሪ ህርከይ ከውን ጎይታ ፍቐደለይ ብመንግስትኻ ዘክረኒ ጎይታ ክትመጽእ ከለኻ ብዘፍርሕ ግርማ ክትመጽእ ከለኻ ዘክረኒ ኢኻ ቃልካ ዘክር ጎይታ ናይ ቀራንዮ ኣብ ቤተልሔም ምውላድካ ዘክሮ እቱ ኩሉ ስቃይ ምእንታይ ደይኮነን ቃልካ እዩ ጎይታ ሓኪም ንሕሙማን ብመንግስትኻ ዘክረኒ ጎይታ ክትመጽእ ከለኻ ብዘፍርሕ ግርማ ክትመጽእ ከለኻ ዘክረኒ ኢኻ ሕያታዊ ዜማን ምስ ለመነካ ቃሉ ሰሚዕኻ ሓጢአቱ ገዲፍካ ኣምስለኒ ከምኡ ንዓይኒ ባርኻ ጎይታይ ዘክረኒ ኣብ ዳግማይ ምጽአትካ ካብ ሑፃ ባሕሪ ይበፅሕ ሓጢአተይ ቃሒለ ክጥምት ኣይክእልን ንሰማይ ኣይዝርዝርን እዩ ብዙሕ እዩ
ንስኻ ዝሰርዓኻ ኣይኮነን ጻድቕ ብዘይበደልኻ ንኣብርሃም ንይስሓቅ ንያዕቆብ ንሙሴ ኣይኮነን ንኢዮብ ንዓይ ንሓጥ እዩ ንዓይ ንድኹም ሰብ ብመንግሥትኻ ዘክረኒ ጐይታ ክትመጽእ ከለኻ ብዘፍርሕ ግርማ ክትመጽእ ከለኻ ዘክረኒ ኢኻ። ኣሜን ኣሜን ኣሜን። ስሉ መዝሙር በዓል ቤት ቅዱስ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ኣሜን። ጎይታ መድሓኒና ኢየሱስ ክርስቶስ ኃጢአትና በደልና ኣበሳና ከይተመልከተ ብምሕረቱ ብቸርነቱ ይዓድለና። ኣሜን። ኣነ ናይ ወላዲት ኣምላክ ቅድስተ ቅዱሳን ቅድስቲ ድንግል ማርያም በረከታ ጸሎታ ኣማላድነታ ምስ ኩሎና ህዝበ ክርስቲያን ይኹን። ኣሜን ኣሜን። ኣነ ዘውደቅኩን ዘጠብኩን በኣፍ ኩሎም ቅዱሳን መላእክቲ ተኣርምልን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ሎምን ዘለዓለምን ኣሜን።